ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዛ ቪድዮ እዚኣ ብዙሕ ሓበሬታ ሼር ክገብር እየ። ወሳኒ ሓበሬታ ድማ እዩ ክኸውን። ስለዚ መጀመርያ እንታይ ክንርኢ ኢና? እዚ ናይ ምብራቓዊ ብሎክ፣ ምዕራባዊ ብሎክ ዝበሃል፣ ከምኡ ድማ ኣብ ቁጠባ፣ ከምኡ እውን ውድድር ኣብ መንጎ ሃገራት፣ ኣብ መንጎ ዲፕሎማሰኛታት ዝግበር ዲቤት ክንርኢ ኢና። እዚ ከዓ መሃሪ ጥራይ ዘይኮነ ዘለዎ፣ ነቲ ህይወትና ድማ ብኸመይ መንገዲ ክንጥምቶ ከም ዘለና ክሕግዘና እዩ። ስለዚ ሚኒስተራት ናይ ኣሜሪካን ናይ ጀርመንን ናይ ህንድን ክዘራረቡ ከለዉ ክንርኢ ኢና። ቁጠባ ናይ ግብፂ ዝምልከት ክንርኢ ኢና። ብዛዕባ ሕርሻ ከመይ ገይሩ ንመሳርሒ ናይ ፖለቲካ ይገብርዎ ኣለዉ ክንርኢ ኢና። ብኸብድኻ ክሕዙኻ ማለት እዩ። ካልእ ተወሳኺ ኣብዚ እዋን እዚ እቲ ቁጠባ ናበይ ገፁ ይኸይድ ኣሎ? ወሰንቲ ኣገደስቲ ዝበልኩወን ሓበሬታታት ሒዘ ቀሪበ ኣለኹ። እዛ ቪድዮ እዚኣ ከም ዓባይ መሃሪት ቪድዮ ክትከውን ትኽእል እያ ዝብል እምነት ኣለኒ። ላይክ ግበሩ፣ ሰፖርት ግበሩ። ከምኡ ድማ ናይ ኣሜሪካ ኣብ ቅድሚ ዓለም ትገብሮ ዘላ ስሕተት ኣካይዳ ድማ ዘጋልፅ ኩነታት እውን ክንርኢ ኢና። ሓደ ካብኡ ኣብ ዩናይትድ ኔሽንስ ሴኩሪቲ ካውንስል ዘጋጠመ ክንርኢ ኢና። So first of all, let's start. ሕጂ ንሪኣ ቪድዮ ፅን ኢልኩም ረኣይዋ። እዚኣ I hope ኩሉ ሰብ ክርድኣ። Escalating global crises are causing a surge of worry, with the struggle for food sovereignty becoming a critical battleground. The tractor protests in Europe symbolize a much larger conflict that is deeply concerning. Misguided policies from the European Union could potentially decrease agricultural output and surrender a strategic advantage, which is quite alarming. Meanwhile, BRICS nations are capitalizing on this. So what is happening? ሓደ ብርቱዕ ዝኾነ ምስሕሓብ ኣበይ ኣጋጢሙ ኣሎ መስለኩም? ኣብ ኣፅዋር፣ ኣብ ቴክኖሎጂ፣ ኣብ ንግዲ፣ ኣብ ገለመለ፣ ኩሉ እዚ ፅሑፍ ትኽክል እዩ። ሕጂ ሓድሽ ፍሮንቲር ወይ ከዓ ኣብዚ እዋን እዚ እናገነነ ዝመፅእ ዘሎ ግን መግቢ፣ ውድድር ናይ መግቢ። ካብ ካልኦት ሃገራት ተፀቢኻ መግቢ ምፅባይ ማለት ኣብዚ እዋን እዚ ሓደገኛ ይክኸውን። ምክንያቱ ኣብቲ ናይ ጂኦፖለቲካዊ ምስሕሓብ ዝግበር ዘሎ ሃገራት ነብሰን ብነብሰን መግቢ እንተዘይክኢለን ወይ ከዓ ውሑስ ናይ መግቢ ቦታ እንተዘይብለን ሓደጋ ክወድቀን እዩ። እዘን ብሪክስ ዝበሃላ ሃገራት ድማ ኣብዚ ስትራተጂ እዚ ከመይ ይሰርሓ ኣለዋ ረእይወን። ምክንያቱ ሓደ ካብቲ ኣሜሪካ ክትቀፅዓካ ትደልያ ብከብድኻ እያ ትቐፅዓካ። ምክንያቱ ኣብቲ ሕርሻ ናይ ዓለም ዓቢ ቦታ ዝነበረ ሃገር ስለ ዝኾነት፣ ንኣፍሪቃ ድማ ብከብዳ እያ ክትቀፅዓ ትነብር ዘላ። Situation. With their wheat production skyrocketing, strategic grain stockpiling increasing, and their bloc expanding, countries like Russia and China are drastically altering the global food order. The pressing question now is whether Europe can recognize these harsh realities of what seems to be an emerging food world war before it's too late. Across European streets, rumbling tractors and angry farmers has become a familiar sight. But these protests, born out of frustration and a sense of neglect, are more than just a clash of ideologies. They are a symptom of a larger crisis engulfing the continent's agriculture. So what's happening? ኣብ ኤሮፓ ኣብ ብዙሓት መደበራት ናይ ቴሌቪዥን ወይ ከዓ ዜና ሪኢኹም ኣለኹም። ኣብ ኤሮፓ፣ ኣብ ኩሉ ኤሮፓ ሰፊሕ ዝኾነ ናይ ሓረስቶት ሰላማዊ ሰልፊ ይካየድ ኣሎ። ደሓን ናይ ኤሮፓ ንግደፎ። ቻይና ኣሜሪካ ኮንቴን ክትገብራ ወይ ከዓ ኣብ ዕፁው ማዕፆ ክትጭብጣ ትደሊ ከም ዘላ፣ መንቀራቕሮ ክትገብረላ ትደሊ ከም ዘላ ፈሊጦም ኣለዉ። ራሽያ ድማ ኣብ 2014 ተመኪሮምሉ እዮም እዚ ኩነታት እዚ። ስለዚ ካብ 2014 ራሽያ ሕርሻኣ ይኹን ካልእ እቲ ንዓኣ ከድልያ ዝኽእል ቨርቲካል ኢንተግሬሽን ይበሃል፣ ሙሉእ ብሙሉእ እቲ ሃገር ነብሳ ትኽእለሉ ሶቨሬኒቲ፣ ልውላውነታ ክጠቅም ተኮይና ኩሉ ዘድልያ፣ መሰረታዊ ዘድልያ ኣብ ውሽጢ ዓዲ ክህልዋ ክኽእል ኣለዎ ብምባል፣ ከም በዓል ራሽያ ድማ ዕድል ኣለዎ፣ ነዳዲ፣ ጋዝ፣ እቲ ዘድሊ፣ እቲ መሰረታዊ ዘድሊ እውን ስለ ዘለዎም፣ መሬት ስለ ዘለዎም፣ ብሕርሻ ብኩሉ ነቲ ሃገር ኩሉ እንተተዓፅያ ሰርቫይቭ ክትገብር ከም ትኽእል። ከምኡ እውን ንኤርትራውያን ከገድስ ዝኽእል ሓበሬታ እዩ። ብዛዕባ እቲ ናይ ባንኪንግ ሲስተም እውን መፍትሒ ገይሮም ኣለዉ። So ከምዚ ኢሎም ከለዉ ቻይና ድማ ካብ ናይ ራሽያ ዝለዓለ ድማ ከመይ ጌርካ ካብ ዝኾነ ይኹን ናይ መግቢ ፀገም፣ ቅድሚ ሕጂ ቻይና ብመግቢ ብዙሕ ተቐፂዖም እዮም። ስለዚ ኣብ ከምኡ መድረክ ክወፅኡ ኣብ ታሪኮም ክምለሱ ስለ ዘይደልዩ ዝገብርዎ ዘለዉ ስጉምቲ እዩ። በንፃሩ ኤሮፓ ኤነርጂ የብሎም፣ ነዳዲ የብሎምን፣ ናይ መግቢ ድማ ነብሶም ዝኸኣሉ ኣይኮኑን። ሓንቲ ካብቶም ኣገዳሲት ናይ መግቢ ቦታ ዝነበረት ዩክሬን እያ ነይራ፣ ዩክሬን ከተዓኑ ኣላ። ስለዚ ኤሮፓ ናይ ፉድ ክራይሲስ፣ ናይ ነዳዲ፣ ናይ ኤነርጂ ክራይሲስ ኣጋጢሞም ኣሎ፣ ናይ መግቢ ክራይሲስ ከጋጥሞም ከም ዝኽእል ከዓ ክትፈልጡ ኣለኩም። ኣፍሪቃ ድማ ብዓብዩ ማለት እዩ። Agricultural sector, exacerbated by major geopolitical upheavals. The Russia-Ukraine war has profoundly disrupted global food supply chains, with Ukraine's role as a leading wheat exporter severely impacted. The blockade of Ukrainian wheat exports has exposed the fragility of interconnected agricultural systems. Meanwhile, Europe's heavy reliance on Russian energy has led to soaring costs for farmers, with the auto-sabotage of the Nord Stream pipeline further escalating the crisis. While the farmers' grievances stem from legitimate concerns over inflation, unfavorable policies, and a perceived lack of support, their efforts to challenge the status quo may ultimately prove futile, for they are fighting a battle that transcends the borders of their fields and nations, a battle in which the rules are being rewritten. So what is happening? ኤውሮጳ they really need to ምስቲ ዘሎ ኩነታት ኣጃስት ምግባር ከድልዮም እዩ። ምክንያቱ እቲ ዘሎ ፖሊሲ ናይቲ መንግስቲ ኣብ ውግእ ናይ ዩክሬን ዝገብሮ ዘሎ ወፃኢ፣ እቲ ኩሉ ገንዘብ ዝሰድዎ ዘለዉ ካበይ ወሲዶም እዮም? ካብቲ ቁጠባ ንሓረስቶት ድጎማ ዝወሃብ ዝነበረ ጠጠው ኣቢሎም። ሓረስታይ ጠጠው ኣቢልካ ማለት ድማ ንምንታይ እዮም ሓረስቶት ፀሊኦም ወይ ካብ መግቢ ፀሊኦም ኣይኮኑን። እቶም ሓረስቶት ንኣሽቱ ንኣሽቱ ሓረስቶት ግራውቶም ዝገብሩ ዘለዉ ንሳቶም ካብ ቢዝነስ ንክወፁ እሞ ኢንዳስትሪያል እቶም ዓበይቲ ካምፓኒታት ኮርፖሬሽንስ ነቲ ሕርሻታት መሊኾም ብከብድኻ ክሕዙኻ ነቲ ህዝቢ ኣብ ጊላነት ንክእትዎ እቲ ዝቐለለ መንገዲ ስለ ዝኾነ። ስለዚ ዝዓበየ ውግእ ኣብ ካልእ ግዜ ኣምፅኤልኩም ነይረ። ቢል ጌትስ ክንዲ ምንታይ እቲ ዝዓበየ መሬት ናይ ኣሜሪካ ገዚኡ ዘሎ ቢል ጌትስ እዩ ኣብዚ እዋን እዚ። ቢል ጌትስ ናይ ሶፍትዌር ብማይክሮሶፍትን ብገለን ዝሃብተመ እዩ። ናይ ሕርሻ ቦታ ዝሰፍሐ ዝሓዘ እዩ። ካልእ እውን ናይ ሕርሻ ቦታታት ብዝሰፍሐ ዝሕዙ ዘለዉ ካምፓኒታት እዮም። እዚ ሕጂ ኣብ ኤውሮጳ ንሪኦ ዘለና ድማ ነቶም ንኣሽቱ ሓረስቶት ንዓታቶም ኣሊኻ ብዓበይቲ ኢንዳስትሪያል ኣግሪካልቸር ማኒፋክቸሪ ናይ ኣግሪካልቸር ሓይሊ ዘለዎም ጌርካ ነቲ መግቢ ተቆፃፂርካ ከሚካል ዲኻ ክትእትወሉ፣ ከመይ ጌርካ ክትቦ፣ ነቲ ህዝቢ ከም ዝምእዝዘካ ንክትገብር ክሕግዘካ ዝኽእል እዩ። ስለዚ ኣገይን ከምቲ ቀደም ፊውዳሊዝም ዝነበረ ኣብቲ ግዜ ፊውዳላዊ ሲስተም ከሎ እቲ መሬት ናይ ውሑዳት ሰባት፣ መብዛሕትኡ ሰብ ግን ከም ባርያ ዝሰርሕ ዝነበረ፣ ናብኡ መንገዲ ንምምላስ እዩ እቲ ቴክኒክ ዝግበር ዘሎ እዩ ዝጥርጠር። ስለዚ ነቶም ንኣሽቱ ሓረስቶት ካብ ቢዝነስ ከውፅዎም ይፍትኑ ኣለዉ ኣብ ኤውሮጳ። ኣብ መወዳእታ ግን ናበይ ክዓልብ እዩ ክንሪኦ ኢና። እዚ ከዓ ሓደ ዓቢ ሪቮሉሽን ወይ ከዓ ዓቢ ናዕቢ ፈጢሩ ዘሎ፣ ብፍላይ በዓል ፈረንሳ ነቲ ከተማታት ኣብ ምብልሻው ሓንሳብ ድኹዒ የፍስሱ፣ ሓንሳብ ብገለ ገይሮም ነቲ መኻይን ነቲ ፅርግያታት ይዓፅዉ። ቀሊል ዘይኮነ ውግእ እዩ ዝካየድ ዘሎ። But again, at the end of the day እዚ ቀሊል ክኸውን ኣይኮነን። ንእሽተይ ክንሰምዖ እሞ I'm gonna jump to the another one. Contentious practices such as paying farmers not to produce and favoring imports over local excellence have ignited a firestorm of discontent. But this unrest reflects deeper systemic issues that demand a comprehensive revaluation. As European farmers protest against domestic policies, they overlook the larger geopolitical shifts that are reshaping the global food. Impianti industriali. Con un'altra volete far produrre la carne in laboratorio. እዚ ኣብ ባይቶ ናቶም ነዊሕ ዝበለ ዘረባ ተዘሪቡ ነይሩ፣ ብዙሕ ተኻቲዖም ነይሮም። But what's happening elsewhere እስከ ንእሽተይ ክንርኢ። The BRICS nations, recognizing the strategic value of food, are moving towards self-sufficiency with significant advances, like China's record wheat production and Russia's bumper harvests. This shift poses a formidable challenge to Western dominance in agriculture. Europe, impacted by conflicts like the Russia-Ukraine war, faces a critical moment. The question looms: will Europe adapt to the evolving food world war scenario, or will it watch passively as the BRICS bloc redefines global food sovereignty and trade dynamics? China, the world's largest wheat producer, has set a new historical record with a total ከም ትሪእዎ ዘለኹም እተን ብሪክስ ካንትሪስ ዝበሃላ ብፍላይ ቻይናን ራሻን ናይ መግቢ ዶሚንያንስ ናተን የረጋግፃ ኣለዋ። ስለዚ ራሻ ብነዳድን ጋዝን ጥራይ ኣይኮነትን ሓያል፣ ብመግቢ እውን ሓያል ሃገር እያ ክትከውን። እዚኣቶም ከዓ ብመሰረቱ ዘድልዩና ባእታታት እዮም። ስለዚ ራሻ ነቲ ስትራተጂ ኣብ ዓለም ገይም ኣብቲ ዝለዓለ ደረጃ ከም ሱፐር ፓወር ክትፃወት ኮይና ወታደራዊ ዓቕሚ ናታ ላዕሊ እዩ። ንኣሜሪካን ኔቶን ዘርዓደ ኮይኑ ኣሎ። ናይ ፀዓት ወይ ከዓ ናይ ነዳዲ ይኹን ናይ ካልእ ፀጋታታ መወዳድርቲ ዘይብሉ እዩ። ወታደራዊ ዓቕማ ኢልና ፀኒና። ሕጂ ድማ በቲ መሰረታዊ ኣብ ሕርሻ ዓባይ ሃገር እያ ክትከውን፣ ዓቢ ኣበርክቶ ዘለዋ ክትከውን እያ። ስለዚ እዚኣተን ድማ ንሓንቲ ሃገር ፓወርፉል ኮይና ንክትቅፅል ኣገደስቲ ባእታታት እዮም። ምክንያቱ ኩሉ ሃሊካ መግቢ እንተዘይብልካ እውን ኩሉ ግዜ ተፀጋዕነትን ሪስክ ናትካን ዓቢ እዩ። ስለዚ ቴክኖሎጂ ነብሳ ክኢላ ኣላ፣ ብመግቢ ነብሳ ዝኸኣለት እያ፣ ወታደራዊ ዓቕሚ ናታ ሓያል እዩ፣ ፀጋታት ድማ ኣለዋ። ስለዚ እቶም ኣገደስቲ ባእታታት፣ that's why ቻይና ምስ ራሻ ዘለዋ ዝምድና ልዕሊ ማንም ክትከናኸኖ ትፍትን። ኣብዚ ለንቀነ እውን ኣብዚኣ ትማሊ ኣብ ኤክስ ወሪዱ ዝነበረ እዩ። ኩሉ ንግዲ ናቶም ኣብ መንጎ ራሻን ቻይናን ዝግበር ብዶላር ዘይኮነ ብባጤራ ናታቶም ክገብርዎ ወሲኖም ከም ዘለዉ፣ እዚ ድማ ሓደ ሜጀር ሜጀር ዴቨሎፕመንት እዩ። ፅንሕ ኢልና እውን ክንርኢ ኢና ማለት እዩ ብዛዕባኡ። Total production of 136.69 million tons, as reported during the recent Central Conference on Rural Labor held in Beijing. This represents a stable trend, with production exceeding 130 million tons for nine consecutive years. But China's influence extends far beyond mere production. With So ቻይና ኣብ መግቢ ኣፍራይነት ኣብ ዝለዓለ ጥርዚ ኣላ። ምስ ቻይናን ራሽያን ፅቡቕ ዓሚቕ ዝምድና ምግባር ናይ ኤርትራ ኣዝዩ ወሳንን ኣገዳስን እዩ ነይሩ። ዋላ እኳ ከምቲ ዝድለ እቲ ንርኢ ፕሮግረስ ናይቲ ዝተገብረ ዝምድናታት ኣብ ተግባር ክሳብ ሕጂ ንዓና ዝረኣየና ወይ ዝተነግረና እንተዘየለ፣ እቲ ዝተገብረ ምንቅስቃስ ናይ ኤርትራ ግን ብጣዕሚ ብሪልየንት ስጉምቲ ከም ዝነበረ እዩ ዝንገር። ሓንቲ ብዚኣ ቪድዮ ከርእየኩም እየ፣ and then we are going to go back to next topic ናትና ማለት እዩ። Pour toi, un pour moi. Un pour toi, un pour moi, un pour toi, un pour moi, un pour toi et un pour moi, un pour toi, un pour moi. 50 50. Ça, merci beaucoup. Pas de quoi. Un pour toi, un pour moi. Un pour toi, un እንታይ ትርእዩ ኣለኹም? ፈረንሳ ከመይ ገይራ ካብ ኣፍሪቃ ከም ትሰርቕ እዩ ዘርእየኩም ዘሎ። ሓንቲ ንዓኻ፣ ሓንቲ ንዓኻ እናበለት ኩሉ ንነብሳ ትሪፋቶ። እዚኣ ድማ እዚ ከመይ ጌርካ ምዝመዛ ናይ ኣብ ልዕሊ ሃገራት ኣፍሪቃ ዝግበር፣ ማዕረ ኢና ሽርክነት ዘለና ብላብላ እናተባህለ ዝግበር ስርቂ ኢና ክንርኢ። Do we have multiple options? Answer is yes. Is that a problem? Why should it be a problem? If I'm smart enough to have multiple options, you should be admiring me. You know, you shouldn't be criticizing. I don't want you to even inadvertently give the impression that we are purely and, you know, unsentimentally transactional. We are not. Minister Jaishankar, India has So ኣብ ናይ ሚዩኒክ ሴኩሪቲ ኮንፈረንስ ዝተኻየደ ዲቤት ሚኒስትር ጉዳያት ወፃኢ ናይ ህንዲ፣ ከምኡ እውን ናይ ኣሜሪካ፣ ተወሳኺት ናይ ሚኒስትር ጉዳያት ወፃኢ ናይ ጀርመን ሰለስቲኦም ብዛዕባ ፎሬን ሪሌሽንስ ወይ ናይ ወፃኢ ዝምድናታት ኣብ ዝዛረብሉ ዝነበሩ ነቲ ናይ ህንዲ ፍልይ ኣቢሎም መጥቃዕቲ ገይሮም። ንሱ ድማ ህንዲ ብተደጋጋሚ ኣብቲ ኩናት ናይ ራሽያን ዩክሬን ኣብ ዝተኻየደሉ ንሕና ረብሓና እዩ ዘገድሰና። ኣይኖ ኤሮፓ ምስ ዩክሬን ምስ ራሻ ውግእ ከፊትኩም ኣለኹም ናትኩም ጉዳይ እዩ። ንሕና ግን ነዳዲ ናይ ራሻ ስለ ዘድልየና ምሳኹም ከድና ኣብቲ እገዳኹም ክንሳተፍ ኣይከልናን ኢላ ረብሓ ከተሳልጥ ዝኸደት። ብኡ መንፅር ድማ ቁጠባ ናይ ህንዲ በቲ ዘጋጠመ ኩነታት ብዙሕ ሽግር ዘየጋጠመ ኩነታት ኮይኑ እምበሺ ከማን ከሲብሉ። ምክንያቱ እቲ ናይ ኣብ ልዕሊ ሩስያ ዝወረደ እገዳ ነቲ ነዳዲ ዋጋ ናይ ነዳዲ ናይ ራሽያ ስለ ዘሕሰሮ ህንዲ ብሕሱር ነዳዲ ተጠቂማ ኤክስፖርት ኣብ ምግባር ብዙሕ ከሲባትሉ እያ። ሕጂ ነዚኣ ጌላ ገይሮም ኣብዚ ኣኼባ ማለት እዩ መብዛሕትኡ እቲ ዋዕላ ናይ ኣብ ሚዩኒክ ዝነበረ ኣንፃር ራሻ ስለ ዘቕንዐ ነዚ ፕራይም ሚኒስተር ናይ ነዚ ፎሬን ሚኒስተር ናይ ህንዲ ዝሓትዎ ሕቶ ስምዑ። ሕጂ ከመይ ገይሮም ብኣሽሙር ከብልዎ ደልዮም ግን በሊሕ ሰብኣይ እዩ። ቅድሚ ሕጂ እውን ከምኡ ኣብ ስቴጅ ዘሕፈሮም እዩ ነይሩ። So now listen carefully። እዚ ድማ ንካልኦት ሃገራት እውን ዘጋጥም ኩነታት እዩ። As more of a multiple choice mindset. Would that be right? From non-alignment to, I think you may have called it, or somebody else called it, all alignment. So you can pick and choose alliances, but you can also pick and choose topics. On Russia, for example, you still buy Russian oil. Is that okay with your counterpart from the US? Everything is, your relationship is fine. You can do whatever you want, whenever you want. So እታ ሕቶ እንታይ እያ? ኣብዚ እዋን እዚ ኣብ መንጎ ህንድን ኣሜሪካን ፅቡቕ ዝምድና እዩ ዘሎ። ኣሜሪካ ድማ ንቻይና ንምቁፅፃር ወይ ንቻይና ኮንቴን ንምግባር ብዓብዩ ንመን እያ ትጥቀም ዘላ? ንህንዲ። ምስ ህንዲ ዓብዪ ሽርክነት ክንገብር ኣለና ዝብል እያ ትኽተል ዘላ። ህንዲ ግን ንባዕላ ብናይ ኣሜሪካ ትእዛዝ ጥራይ ተመሊኻ ክትከይድ ትደሊ ሃገር ኣይኮነትን። ናይ ባዕላ ናይ ሱፕረማሲ ወይ ከዓ ዓባይ ሃገር ናይ ምዃን ሕልሚ ዘለዋ እያ። ስለዚ ምስ ኣሜሪካ ዘለዎ ባላንስ ፅቡቕ ዝኾነ እናኸደ ከሎ ግን ኣንፃር ኣሜሪካ ኣንፃር ራሻ ትገብሮ ዘላ ውግእ ንኣሜሪካ ንምዕራብን ዝምልከት ኢሎም ምስ ራሻ ድማ ተመሳሳሊ ፅቡቕ ዝምድና ክፈጥሩ ወይ ነቲ ምስ ራሻ ዘለዎም ዝምድና ክኸስሩ ዘይደልዮም። ስለዚ ከመይ ጌርኩም ኢኹም በትን በትን ብኩሉ እናመራረፅኩም በቃ በቲ ካብ ዝደለኹሞ እናመረፅኩም ዲኹም ትኸዱ ዘለኹም? ኣሜሪካ ከወላ ሓንቲ ኣይብልኹም እንዲዮም ኢላ ኣብ ቅድሚ ክልቲኦም ኦልሞስት ባእሲ ክፈጥር ዝኽእል ተሪር ሕቶ ሓቲታቶ ኣላ። ሕጂ መልሲ ናቱ ንስማዕ። ከም ወትሩ ላይክ ምግባር ኣይትግደፉ። Okay, first of all, I mean, you're sitting next to each other. No, no. First of all, delighted to be here, and I couldn't find a better set of people to be with on the stage. So thank you for whoever put us all together. Your question, do we have multiple options? Answer is yes. Is that a problem? Why should it be a problem? If I'm smart enough to have multiple options, you should be admiring me. You know, you shouldn't be criticizing. So መጀመርያ የቐንየለይ ኣብዚ ስቴጅ ምስዚኦም ኮሌግስ ናተይ ክኸውን ብዝኸኣልኩ ኢሉ ድሕሪኡ እንታይ ይብላ ኣሎ? ምርጫታት ኣለና ዶ ትሕቶ? እወ ምርጫታት ኣለና። ግን ነቲ ዘለና ምርጫታት ኢንተሊጀንትሊ ብብልሒ ክንጥቀመሉ እንድሕሪ ክኢልና ከተድንቕኒ እምበር ከተድንቕና እምበር ክትነቕፍና ኣይኮነን ዝግብኣኪ ብምባል ነቲ ነቐፌታ ናታ ገምጢሉ ናብኣ ገይርዋ። ብዙሕ ምርጫታት ኣለና። ካብቲ ዘለና ምርጫታት ግን ብዘዋፅኣና መንገዲ ነትን ነትን ከይከሰርና ብጥንቃቐ ንጥቀመሉ ዘለና ኢና። ስለዚ ካባና ክትመሃሩ ትኽእሉ እምበር ንዓና ክትነቕፉ ይትኽእሉን ኢኹም ይብሎም ኣሎ ኣብ ቅድሚኦም ማለት እዩ፣ which is very beautiful. Now, is that a problem for other people? I don't think so. I don't think so, certainly in this case and in that case, because look, we try to explain what are the different pulls and pressures which countries have. And it's very hard to have a unidimensional relationship. Now, again, different countries and different relationships have different histories. If I were to look, say, between the US and Germany, it is rooted, you know, there's an alliance nature to it. There's a certain So እንታይ ይብሎም ኣሎ መጀመርያ፣ እዚ ንሕና ዘለና ኣገባብ ኣመራርፃ ንካልኦት ሃገራት ሕማቕ ክስምዐን ይኽእል ዶ፣ ንኣሜሪካ ወይ ንካልኦት? ክኸውን ኣይግብኦን እዩ። ኣትሊስት ምስ ኣሜሪካ ፅቡቅ ጌርና ኢና ንረዳዳእ ዘለና። እንታይ እቲ ዕላማ ድማ ይብል ኣሎ። መጀመርያ ሃገራት ነናተን ታሪክ ኣለወን ይብሎም ኣሎ። ኣመፃፅኣ ናትና፣ ኣካይዳ ናትና፣ ጂኦግራፊ ናትና፣ ኩሉ ታሪክ ናትና ነናትና ፍልይነት ኣለና ይብላ ኣሎ። ስለዚ ንኣብነት ጀርመን ምስ ኣሜሪካ ዘለዋ ዝምድና ታሪካዊ ኣመፃፅኣ ኣለዎ። ካብ ካልኣይ ኩናት ዓለም ኣብ ብርቱዕ ዝኾነ ረፅሚ ወይ ውግእ ኣንፃር ሓድሕድ ብዙሕ ቅትለትን ዕንወትን ዝገበራ ሃገራት እየን ክልቲአን እዚአን። ስለዚ ካብኡ ዝተመርኮሰ ዝምድና እዩ ዘለወን። ንሕና ህንዲ ግን ምስ ኣሜሪካ ቀረባ ኣብዚ ሕጂ ኢና ዝምድና ንገብር ዘለና እምበር ነዊሕ እዋን ምስ ኣሜሪካ እውን ፅቡቅ ዝምድና ኣይነበረናን። ስለዚ እታ እንኮ ንዓና ኣብ ነዊሕ እዋን ምሳና ዝምድና ዝነበረ ራሻ እያ። ኣብዛ ይብሎን እዩ ግን ሂስትሪ ተንብብ ተኮይንካ that's it። ወላ ክሳብ ሕጂ ክሳብ ዝቀረባ ኣዋርሕ እውን እንተኾነ ኣፅዋር ናይ ህንዲ መብዛሕትኡ ካብ ራሻ እዩ ዝመፅእ፣ ወይ ከዓ ነዳዲ ናይ ህንዲ ካብ ራሻ ብዙሕ እያ ትወስድ። ስለዚ እንታይ እዩ ንሕና እቲ ጂኦግራፊካዊ ኣቀማምጣ ናትና ከምኡ ታሪካዊ ኣመፃፅኣ ናትና ነቶም ንገብሮም ዝምድናታትን ናይ ንግዲ ምርጫታትን ንሳቶም እውን ይውስኑልና እዮም። ከምቲ ልክዕ ንስኻትኩም ኣብ ጥቃኹም ዘለዉ ብዙሕ ዕምቆት ዘለዎ ዝምድና ታሪካዊ ኣመፃፅኣ ዘለዎ ዘለኩም እናበለ ፅቡቅ ዝኾነ መብርሂ ይህቦም ኣሎ። ንሕና ዝደለናዮ ጥራይ ግበሩ ምባል ግን ፅቡቅ ኣይኮነን ብዝብል ቋንቋ ድማ ይዛዝሙ። History on which that relationship is grounded. In our case, it's very different. So I don't want you to even inadvertently give the impression that we are purely and, you know, unsentimentally transactional. We are not. You know, we get along with people, we believe in things, we share things, we agree on some things, but, you know, there are times when, you know, when you're located in different places, have different levels of development, different experiences, all of that gets into it. So life is complicated, life is differentiated. And I think it's very important today not to reduce the entire complexity of our world into very sweeping propositions. I think that era is today behind us. So I agree very much with what Tony said, which is good partners provide choices. Smart partners take some of those choices. But sometimes there will be choices on which you say, well, you know, I think I'll pass up on that one. So እንታይ ዝብሎም ዘሎ ብሕፅር ዝበለ፣ እቲ ታሪክ ኣመፃፅኣ ናይ ኩለን ሃገራት ኣብ ግምት ብምእታው ሃገራት ምስ ደረጃ ምዕባለየን ምስ ደረጃ ጂኦግራፊ ናተን ምስቲ ኩሉ ዘሎ ኤክስፒሪየንስ ናተን ብቕልል ዝበለ ንስኻ ምዚ ንስኻ ምዚ ዝብል ኣተሓሳስባ ክንገድፎ ክንክእል ኣለና። ሃገራት ድሓርካ ምስ ካልኦት ብሽርክነት ክትሰርሕ ተኮይንካ እቶም ጥዑያት መሻርክቲ ዕድላት እዮም ዝህቡኻ፣ ምርጫታትካ ንክትገብር ይኸፍቱልካ። እቶም ንፉዓት መራሕቲ ድማ እቲ ዘለዎም ዕድላት ሪኦም ዘድልዮም ምርጫታት ይወስዱ እናበለ ይገልፀሎም ኣሎ። ስለዚ ከምዚ ሕፅር ኣቢልካ ነገራት እዚኣ ክትገብር ኣለካ፣ እዚ ክኸውን ዘለዎ፣ ከምዚ ክኸውን ዘለዎ ዝብል ኣተሓሳስባ ንድሕሬና፣ ፀቢብ ዝኾነ ኣተሓሳስባ ድሕሬና ክንገድፎ ይግባእ እናበለ እዩ ዝምልስ ዘሎ። ተወሳኺ ብዛዕባ ብሪክስን ብገለም እውን ብዙሕ ቻለንጅ ይገብርዎ እዮም፣ ግን ምናልባት ግዜ እንተረኺበ ክምለሳ ክፍትን እየ። እዚ ኩሉ ዘዛርብ ዘሎ ሓደ ካብቲ ፀገም ናይ ኣሜሪካ ብዛዕባ ስዑድያ እውን ኣለና ኣብዚ ቪድዮ ኣብ መወዳእታ ይጠቐስኩልኩም ኣለኹም። ብዛዕባ ናይ ኤርትራ እውን ምስ ኣተሓሒዝና ኤርትራ ኣብዚ ኩነታት እዚ ብኸመይ ክሳተፍ ትኽእል ክንርኢ ኢና። ሓደ ካብቲ ንኣሜሪካ ኣብ ቅድሚ ዓለም ፀገም ዝፈጥረላ ዘሎ ኩነታት እንታይ እዩ? እዚ ሕጂ ንሪኦ ዘለና እዩ። Again, her hand was raised to veto. Abstentions? The UK abstained, but again, it was the vote of the US ambassador, Linda Thomas-Greenfield, that blocked a resolution that would have demanded an immediate ceasefire in Gaza. The Algerian ambassador had been working on the draft for So ንመበል ሓምሻይ ድዩ ሻድሻይ ግዜ ኣሜሪካ ሕጂ እውን ምቁራፅ ተኹሲ ናይ ጋዛ ቪቶ ጌራ ውግእ ክቕፅል ኣለዎ፣ ሰብ ክቕተል ኣለዎ ብምባል ነቲ ሕጊ ጥሒሳ ኣላ ማለት እዩ። ኣብ ቅድሚ መጋባእያ ናይ ዓለም ኣብቲ ሴኩሪቲ ካውንስል ዝበሃል፣ እዚ ሴኩሪቲ ካውንስል ብምሉኡ እንተዝሰማማዕ ነይሩ እቲ ውግእ ኣብ ጋዛ ዝግበር ዘሎ ጠጠው ምበለ ነይሩ። ግን እንታይ ትብል ዘላ ኣሜሪካ? ኣጆኹም ቀፅሉ፣ ንሕና ድማ በዚ ክንከላኸለልኩም ኢና፣ ንስኹም ቅተሉ፣ ንሕና ድማ ኣብዚ ክንዘርየልኩም ኢና ብምባል ኣብ ቅድሚ መጋባእያ ናይ ዓለም ሕጂ እውን ንምሉእ ሃገራት ኩላተን ዝተሰማምዓሉ ኣፍሪሳ ኣላ። እዚ ከዓ ኣሜሪካ ክሳብ ክንደይ እቲ ትዛረቦ ሂማን ራይትስ ዶ ገለ ዶ ትብሎ ኩሉ ኣብ ሓቂ ዝተመርኮሰ ከም ዘይኮነ ክንፈልጥ ክንክእል ኣለና። እዚኣ ጥራይ እታ መርገፂ። ምክንያቱ ልዕሊ 35,000 ሰብ መይቱ ኣሎ። ኣብ ጋዛ፣ እታ ጋዛ ኮምፕሊትሊ ዕንዮም እዮም። ዳርጋ ኣብዚ ቪድዮ ክተምፅኣ ይትኽእል፣ ምክንያቱ ዓንያ እያ። ከምዚ ናይ ንወፅዓ ተተባብዕ ዘለካ ገይሮም ስለ ዝወስድዎ ዩቱብ ኣይቅበልዎን እዮም። ስለዚ ኮምፕሊትሊ ዕንዮም እዮም። ነቲ ህዝቢ ኣብ ሓንቲ ጫፍ ገይሮም መሲ ኣብቲ ጫፍ ኮይኖም ከለዉ እንታይ ይብሉ ኣለዉ? ካብኡ ክትወፁ ኣለኩም። ናበይ እዮም ክወፁ? ናበይ እዮም ክወፁ? But anyway, እዚ ዝፈጥሮ ዘሎ ሃጓፍ ግን ኣብ ልዕሊ ናይ ኣሜሪካ ዲፕሎማሲ መግለፂ የብሉ። 3 weeks. ولن نتوقف. We will not stop until this council shoulders its responsibilities in full. Apart from the US and the UK, all of the other 13 delegations on the Security Council strongly support an immediate ceasefire. The suffering the Palestinian ብጀካ ኣሜሪካን ዩኬን። ኣሜሪካ ነቲ ቬቶ ገይራ ብቪቶ ናታ ጠቢላቶ፣ ዓዲ እንግሊዝ ድማ ድምፂ ናታ ዓቂባ ማለት እዩ። ስለዚ ኣብ መወዳእታ ኣሜሪካ ነዚ ኩነታት ከምኡ ድማ ዓዲ እንግሊዝ ነዚ ኩነታት ናይ ጋዛ ክቕፅል እትደሊ ዘላ ሃገር እያ። are enduring is beyond anything a human being should be subjected to. 仍然消极回避。 The continued passive avoidance of an immediate ceasefire is nothing different from giving a green light to continued slaughter. De l'aide d'urgence, le bilan humain. The human cost and the humanitarian situation in Gaza is intolerable, and Israel operation must stop. Doivent cesser. The US ambassador told reporters this resolution would have sabotaged ongoing negotiations in the region on a ceasefire and እቲ ዘሕዝን ክፋል ናቱ እንታይ ምዃኑ ፈሊጥኩም ኣለኹም። ነዚ ኩሉ ትገብር ዘላ ጸላም ሰበይቲ ምዃና እዩ። ኣሜሪካ ኩሉ ግዜ ነቲ ረሳሕ ስራሕ ናታ ብጸለምቲ ገይራ እያ ትገብሮ። ኤሮፓውያን እውን ዝጥቀምሉ ታክቲክ እዚ። ስለዚ ከም ትሪእዎ ዘለኹም ንክንደይ ግዜ ኣብቲ ቦታ ሰላም ወሪዱ መቕተልቲ ጠጠው ንኸይብል፣ ኖ፣ ምቕታል ክቕፅል ኣለዎ። ካልእ ቋንቋ የብሉን። ሰላማዊ ዘተ ንገብሮ ዘላ ብላብላ ሓሶት እዩ። ዘተ ንዝኾን 135 መዓልቲ ገይሩ፣ ልዕሊኡ 140 መዓልቲ ቀሪቡ ኣሎ። ክገብርዎ ምኽኣሉ ቀደም። እንታይ እዚ እቲ ዕላማ? ዝቐተልካ ኣብዚሕካ ቅተል እሞ ድሕሪኡ እቲ ዘተ ክኸውን ከሎ ነቶም ህዝቢ ካብቲ ዓዲ ከነውፅኦም ንኽእል፣ ነቲ እስራኤል ዝበሃል ድማ ነቶም ፈለስጢማውያን ናብ ካልእ ሃገር ክንሰዶም ኢና ዝብል ዕላማ እዩ። ደሓን እዚ ጽንሕ ኢልና ክንሪኦ ኢና። ናይ ብሓቂ ዘሕዝን ኩነታት እዩ። But it is what it is። ብዙሕ ክግበር ዝኽእል ኩነታት የለን ኣብዚ። ኔክስት ቶፒክ ናትና ብዛዕባ ናይ ዶላር ኩነታት ኢና ክንርኢ። ግብፂ ድማ ኣብዚ ኣገዳሲ ምዕባለ ወይ ኣገዳሲ ክስተት ተፈጢሩ ኣሎ። እንታይ ገይራ ኣላ ግብፂ? ናይ ዶላር ሕፅረት ኣጋጢምዋ ስለ ዝነበረ ኣብ ብሪክስ ኣትያ ንዶላር ገዲፋ ብዘይ ዶላር ንግዲ ጀሚራ ኣላ። And I hope ኤርትራ ነዚ ምዕባለታት እዚ ክትከታተሎ ክትህሉ really really hope። ምክንያቱ ካብ ዶላር እናወፃኻ ኣልተርናቲቭ ዝመፀ፣ ወላ ምስ ኣሜሪካ ብቐረባ ዝሰርሓ ዝነበራ ሃገራት ኪኖ ዶላር ዝኸደ፣ ኪኖ እቲ እገዳታት ዝኸደ ስጉምትታት ይገብሩ ስለ ዘለዉ ፅንሕ ኢለ እውን ሸር ክገብር እየ ሓንቲ ቪድዮ። Welcome back. Thank you for tuning in. There have been several major developments related to the members of the extended BRICS bloc. Very important events that have to do with the BRICS expected growth this year, countries ditching the United States dollar in trade, and the expansion of trade between China and Russia. Those are the topics that I will cover in this video. First, let's start with one of the newest BRICS members, Egypt. Egypt is actively supporting de-dollarization efforts. It has officially ditched the US dollar in its cross-border trade. This decision was actually communicated. So, ግብፂ ሓንቲ ካብተን ዲቕ ዝበለ ጥብቂ ዝምድና ምስ ኣሜሪካ ዘለዋ ሃገር እያ። ንኣሜሪካ ድማ ኣዝያ ኣገዳሲት ሃገር እያ ግብፂ። ካብ ኣሜሪካ ድማ ኣብ ኣፍሪካ እታ ዝለዓለት ሓገዝ ካብ ኣሜሪካ ትረክብ ሃገር እያ። እንታይ ገይራ ኣላ ግን? ነቲ ዶላር ኣብ ንግዲ ናታ ኣቋሪፀዮ ኣለኹ ኢላ ሓቢራ ኣላ። ፅንሕ ኢልና ክንሪኦ ኢና። ኣብ ዝሓለፈ እዋን ግብፂ ምስ ቻይና ዓሚቕ ዝምድና ትገብር ከም ዘላ ሓቢረኩም ነይረ። ብዙሕ ትሕተ ቅርፂ ናቶም፣ ብፍላይ እቲ ናይ ካፒታል ሲቲ ዝሃንፅዋ ዘለዉ ቻይና እዮም ዝሃንፅዎ ዘለዉ። መንገዲ ባቡሩ፣ ህንፃታቱ ብምሉእ ቻይና እዮም ዝሃንፅዋ ዘለዉ። ቻይና ድማ ኣብቲ ወደብ ናይ ስዊዝ ካናል እውን ኢንቨስትመንት ኣለዎም። እዚ ጥራይ ግን ኣይኮነን። ምስ ራሻ ዓቢ ዝምድና ኣለዎም። ኒኩለራዊ ፕሮጀክት ክትገብረሎም ድማ ኣብ ዝሓለፈ እዋን ተሰማሚዖም ኣለዉ። ኣብ ብሪክስ ኣትያ ጥራይ ዘይኮነሲ ድሮ ነቲ ናይ ብሪክስ መንፈስ ተቐቢላ ስጉምቲ ክትወስድ ጀሚራ ኣላ። ግብፂ ንባዕላ ግን ነቲኣቶም ክትሕጉስ ኢላ ኣይኮነን፣ ንባዕላ ናይ ወፃኢ ሸርፊ ነቲ ቁጠባ ናታ ብጣዕሚ ኣበላሽይዎ እዩ ነይሩ። ስለዚ ዶላር ስለ ዘይብልካ ኩሉ ግዜ ቁጠባኻ ይበላሾ። ኣብዚ እዋን እዚ ግን እንታይ ክትገብር እያ? ካብ ቻይና ትገዝእ እንተላ፣ ንቻይና ካ ትሸጠላ እንተላ እንታይ ክትገብር እያ? ዶላር ኣየድልያን እዩ። ብባጤራ ናቶም ነቲ ናይ ቻይና ንግዲ ስለ ዘለዎም ምስቶም ዝነግድዎም ሃገራት በብባጤራኦም ክገብሩ እዮም። እዚ ድማ ነተን ሃገር ፊስካሊ ወይ ከዓ በቲ ዓይኒ ቁጠባ ብጣዕሚ ሓገዝ እዩ ዝህበን። ኣሜሪካ 34 ትሪልዮን ዕዳ ከለዋ ፅቡቕ ህይወት ዘለዋ ወይ ከዓ ሓያል ቁጠባ ዘለዋ ስለምንታይ ድዩ? ገንዘባ ፕሪንት ክትገብሮ ከላ ካልኦት ስለ ዝቕበልዎ ዘለዉ እዩ። ነቲ ካብ ወርቂ ሸይጣ ዘይተምፅኦ ገንዘብ ንሳ ፕሪንት ገይራ ንግዲ ክትገብር ስለ ትኽእል፣ ካልኦት ሃገራት ድማ ከምኡ ገብራ እየን። ስለዚ እንካን ሃባን ኣብ ዘለዎ ንግዲ ክሳብ ዝሃለወካ ነቲ ዶላር ተገዲፍካዮ እሞ ምስ ኣሜሪካ ጥራይ ተዘይኮይኑ ንግድኻ ብጣዕሚ ውፅኢታዊ። ገንዘብ ተጣፊእካ ዘምፀእካዮ ካብ ቻይና ንክትገዝእ ዶላር ተጣፊእካ ተምፅኦ፣ ዶላርካ እቲ ሰንትራል ባንክ ናይ ኣሜሪካ የኽብሮ ነይሩ እዩ። ስለዚ ኩሉ እዚ ነቲ ቁጠባታት ሓደጋ ስለ ዘውደቐሎም ግብፂ ንዑ ትገብር ኣላ። ኣብ ዝሓለፈ ኢማራት ከምኡ ከም ትገብር ዘላ ነጊርና። ራሻን ቻይናን ብወግዒ ነቲ ንግዲ ናቶም ብባጤራታቶም እዮም ዝገብርዎ ዘለዉ። A couple of days ago by Egypt's Ministry of Foreign Affairs, and it was explained as a way to make it more accessible and affordable for countries to trade without having to pay foreign exchange fees. Egypt commented that emerging economies should be encouraged to trade in their own currencies. Without a shadow of a doubt, this will greatly benefit emerging economies in the long run. Even though Egypt's BRICS membership became effective January 1st of this year, it had previously indicated that it would prefer for its national currency, the Egyptian pound, not to be pegged to the US dollar. This plan was mentioned by the governor of the central So ከም ትሪእዎ ዘለኹም ግብፂ ይኣኽለና ኢላ ኣላ። እቲ ኩነታት እቲ ቁጠባ ናቶም ምስ ዶላር፣ ኢትዮጵያ ንኣብነት I'm sure ዕድል ተተዋሂብዋ ነዚ ክትክተሎ ከም ትኽእል። ምክንያቱ ናይ ፎሬን ከረንሲ ሪዘርቭ ብጣዕሚ ፀገም ኣጋጢምዋ ስለ ዘሎ፣ ሳውን ካልኦት ሃገራት ኬንያ ተመሳሳሊ መብዛሕተን ሃገራት ሽግር ኣጋጢምዎን ኣሎ። ስለዚ ካብቲ ናይ ዶላር ዕብለላ ጥራይ ዘይኮነስ ናይ ዶላር ንግዲ ክወፃ ይደልየ። ምክንያቱ ካልኦት ስለ ዘይቅበልዎም ኣብቲ ንግዲ እዮም ክሳብ ሕጂ ብዶላር ዝጥቀሙ ዘለዉ እምበር ናይ ዶላር ህላወ ኣገዳስነት ኮይኑ ኣይኮነን። እዚ ግን መዓስ እዩ ዝሰርሕ ንክርድኣና ፅቡቅ ገይሩ ምስተን ሃገራት ንግዲ እንካን ሃባ እንተለካ ጥራይ። ሃባ ጥራይ እንድሕር ኮይኑ ባጤራኻ ክወስድዎ ይክእሉን እዮም። እንካን ሃባ ንኣብነት ኤርትራ ወርቂ ድዩ ካልእ ማዕድናታ ናብ ቻይና ትሸጦ ኣላ ንበሎ። ካልእ እቲ ኤሌክትሮኒክስ ገለመለ ድማ ካብ ቻይና ትገዝኦ ኣላ። ስለዚ እቲ ገንዘብ ዝንቀሳቐስ እንድሕር ኮይኑ ዶላር ኣየድልየካን እዩ። ብቻይና ባጤራኦም ክትነግድ ትኽእል ኢኻ። ማዕድናትካ ብናይ ቻይና ባጤራ ትሸጦ፣ ኣብ ባንኪ ይፀንሕ። ካብኡ ክትእቱ ከለካ ድማ እቶም ነጋዶ ክንዲ ዶላር ገለ ዝደልዩ በቲ ናይ ቻይና ከዓ ነቲ ናቕፋ ናቶም ናብ ናይ ቻይና ባጤራ ቀይሮም ካብ ቻይና ድማ ዘድልዮም ንብረት ይገዝኡ። ኤርትራ ድማ very very positive ትገብሮ ንግዲ ምስ ቻይና ወይ ምስ ካልኦት ሃገራት እምበር ምስ ኣሜሪካ ኣይኮነን። ስለዚ እቲ ናይ ዶላር ፕሬዘንስ ወይ ከዓ ኣገዳስነት፣ ናይ ዶላር ኣገዳስነት ንኤርትራ ይኹን ንካልኦት ሃገራት እናጎደለ ይኸይዱ። ምክንያቱ ምስ ኣሜሪካ ቀጥታዊ ንግዲ ስለ ዘይብለን። ምስተን ትነግደለን ዘለካ ሃገራት እንካን ሃባን እንተለካ፣ ካብ ራሻ ነዳዲ ጥራይ ትገዝእ እንድሕር ኮይንካ ካልእ ትሸጠለን፣ ንኣብነት ህንዲ ምስ ራሻ ብባጤራ ናተን ብሩብል እየን፣ በቲ ናተን ባጤራ ይነግዳ ነይረን። እቲ ፀገም ግን እንታይ ኮይኑ? ህንዲ ናብ ራሻ ትሰዶ ንብረት የብላ። ተረዲኹም ኣለኹም? ካብ ራሻ ብዙሕ ነዳዲ እያ ትገዝእ። ንራሻ ትሰዶ ግን ኤክስፖርት ትገብሮ ንብረት ብዙሕ ስለ ዘየለ፣ ምክንያቱ እቲ ኤሌክትሮኒክስ ገለመለ ናቶም ቻይና ዓብሊላቶ ስለ ዝኾነ፣ ምስ ቻይና ተወዳዲሩ ናይ ህንዲ ተጠላብነት ስለ ዘይብሉ፣ እቲ ነገራት ድማ ራሻ ካብ ቻይና ስለ ትገዝኦ ብዙሕ ኤክስትራ ገንዘብ ናይ ራሻ፣ ናይ ህንዲ ኣበይ ከም ተጥፎ ጠፊእዋ ራሻ ማለት እዩ። ስለዚ ኣብ ከምዚ ኩነታት ክኸውን ከሎ ወይ ብወርቂ ክኸውን ኣሎ ወይ ብካልእ ክትብል ትኽእል እታ ሃገር ማለት እዩ። ብሓፈሻ ግን ምስ ካልኦት ሃገራት ብርቱዕ ንግዲ ኣብ ዘለዎ ኩነታት፣ ምስ ንኣብነት UAE፣ ኢማራት ምስ ራሻ በብባጤረን እየን ዝገብራ ዘለዋ፣ ዶላር ኣይጥቀማን እየን ዘለዋ። እዚ ድማ ንክልቲአን ሃገራት ብጣዕሚ ኣብ ቁጠበን ኣገዳስነት ዘለዎ። ግብፂ ድማ ነዚያ ትደሊ ዘላ፣ ኣብ ብሪክስ ድማ ለሚና ኣትያ ድሮ ስጉምቲ ክትወስድ ጀሚራ ኣላ። Bank of Egypt, Hassan Abdallah, in the fall of 2023. So this has been a plan for a while. Egypt wants to go even one step further to completely revamp its currency trading system, by the way. And I believe that we will see many countries follow this route soon. Egypt is distancing itself from the dollar and will instead use a basket of currencies and possibly even gold. This is according to the governor of the central bank. Of course, it is still work in process. They don't ካብ ኩሉ ድማ ወርቂ ክጥቀሙ ከዓ እንድሕር ኮይኖም ኣፍሪቃ ፀጋታት ዘለዋ እያ፣ መሬት ኣለዋ፣ ማዕድናት ኣለዋ። ኣክንዲ ዶላር ወረቐት ፕሪንት ዝኸውን ብፀጋታት ናይ መሬት ፔግድ ተዝኾን እቲ ገንዘብ፣ እቲ ገንዘብካ ብዘለካ ማዕድናት ብዘለካ ፀጋታት ዝዕቀን እንድሕር ኮይኑ እቲ ትኽክለኛ ባጤራ ከመይ ክኸውን ዝግባእ። ወረቐት ባዕልካ ፕሪንት ትገብሮ መዐቀኒ ክኸውን ኣይግባእን እዩ። ግን እቲ ሲስተም ኣሜሪካን ምዕራባውያን ሃገራትን ንነብሰን ከም ዝጠቅም ገይረን ስለ ዝገበሮ ምስ ግዜ ግን ምቕያሩ ይተርፍን እዩ። እቲ ጌም ድማ እናተቐየረ ንርኢ ኣለና። ኣብታ ኔክስት ቪድዮ ናተይ ቅድሚ ምስጋረይ እዚኣ እስከ ስምዑ። እዚኣ ኣብ ስዑድያ ዝካየድ ዘሎ ኩነታት ጥራይ እዩ። Maybe I'll have to post it again. There's a lot of things happening in the world. Saudi Arabia is on a massive building spree, creating private islands, luxury hotels, theme parks, cruise ports, and even a desert ski resort. The question remains, if they build it, who will come? Whatever your preconceived notion of Saudi Arabia as a travel destination is, it's about to get a major renovation. Imagine Sindalah, a seven-star private island. So ስዑዲ ዓረብ ሓደ ፍሉይ ከተማን ነቲ ሃገር ኮምፕሊትሊ ትቕይራ ከም ዘላ ክትፈልጡ ኣለኩም። እዚኣ ድማ ጎረቤትና ብምዃኑ ቢግ ኣድቫንቴጅ ንኤርትራ እውን። So ስዑዲ ዓረብ ማሲቭ ኢንቨስትመንትስ ትገብር ኣላ። ኮምፕሊትሊ ከምቲ ናይ በዓል ዱባይ ነቲ ሃገር ንምህናፅ ካብ ነዳዲ ወፂኣ ብቱሪዝምን ብካልእ ንክትነብር መዓት ደሴታትን መዓት ፕሮጀክታትን ብዙሕ ትሕተ ቅርፂ ይህነፅ ኣሎ ኣብቲ ሃገር። ኣብ ቀይሕ ባሕሪ ድማ ፍሉይ ፍሉይ ሪዞርትስ ወይ ከዓ ከተማታትን ኣይላንድስን ትሰርሕ ከም ዘላ ክንፈልጥ ክንክእል ኣለና። እዚ እንታይ ፅልዋ ክህልዎ እዩ ኣብቲ ዞባ እቲ ክንፈልጥ ኢና። ስለዚ resort built above the high desert, really, really or crazy. The Red Sea, a vast waterscape of 50 luxury resorts and 8,000 hotel rooms spread across 22 islands in a Maldives-style archipelago powered entirely by wind and solar energy. Also in the works is The Rig, a $5 billion adventure theme park built on an offshore oil platform. In addition, Saudi Arabia is positioning itself as a major cruise destination, with Cruise Saudi having recently bought a $300 million ship. Across the kingdom, new roads So ከም ትሪእዎ ዘለኹም ስዑዲ ዓረብ ኣብ ቪዥን 2030 ዝብል ኣለዎም። ኣብ 2030 ኮምፕሊትሊ ካልእ ዓይነት ሃገር ክትከውን እያ። እዚ ግን ናይ ቁጠባ ጥራይ ኣይኮነ፣ ናይ ካልቸራል ሬቮሉሽን እውን፣ ነቲ ባህልታት ናቶም ዝነበረ ዕብለላ ወይ ከዓ ብርቱዕ ናይ እስላማዊ ሕጊ ዝነበሮም ንዑ ሪላክስ እናገበርዎ ይኸዱ ኣለዉ። ምክንያቱ ካብ መን ይመሃሩ ኣለዉ? ዓሻ ጥራይ ዘይመሃር፣ ካብ በዓል UAE ይሪእዎ ኣለዉ። UAE ሎሚ ነዳዲ ኣገዳስነት የብሉ ነቲ ቁጠባ፣ ብቱሪዝም፣ ብካልእ ቴክኖሎጂ፣ ብካልእ ኢንዱስትሪ ላዕሊ እዮም ከይዶም ዘለዉ። ስለዚ ብነዳዲ ጥራይ ንዘለኣለም ክትነብር ኣይትኽእልን ኢኻ። You have to transition to another sectors። ክምለሳ ኢና እዚኣ። ስዑዲ ዓረብ ከምዚ ክትገብር ከላ ጀርመን ከ እንታይ ትገብር ኣላ? ክምለሳ እዛ ስዑድያ ምስ ናትና ርክብ ስለ ዘለዋ ክልቲአን ኣተሓሒዘ ከርእየኩም ስለ ዝደለኹ። ዝኸውን ከሎ ጀርመን ድማ ሓንቲ ቪድዮ ወፂኣ ኣላ፣ which is ኣብ ጀርመን ዘለኹም ከዓ ኣገዳስነት ክህልዎ እዩ፣ ንኤውሮጳ ድማ ብዓብዩ ኣገዳስነት ዘለዎ ስለ ዝኾነ። June 23rd, 2016 was by far one of the most traumatic days for the European Union. On that day, almost 52% of British citizens decided that their country should pack its bag and leave the EU bloc once and for all. Of course, Brexit was about to open the Pandora's box of independence from Europe. After all, if the UK could pack up and leave, then why couldn't anyone else? In the Brexit Party, we love Europe. We just hate the European Union. It's as simple as that. The point is that since then, more and more countries in the bloc have clashed with Brussels. Two in particular, Viktor Orban's Hungary and PiS's Poland. Nevertheless, the departure of another member seemed out of the question. Until now, anti-Brussels sentiment has grown. ኣብ 2016 እንግሊዛውያን እንተስ ተረዲዎም እንተስ ብስምዒት ካብ ኤውሮፓዊ ሕብረት ክንወፅእ ኢና ብምባል ኣድሚፆም ካብ ኤውሮፓዊ ሕብረት ወፂኦም ማለት እዩ። ኣብዚ እዋን እዚ እቲ ኩነታት ናብ ካልኣይቲ ሃገር ክኸይድ ይጥርጠር ኣሎ። ንሳ ድማ ጀርመን እያ። ኤውሮፓዊ ሕብረት ከም ዘይ ጀርመን ክህሉ ይኽእል ዶ? Let's listen. In recent years, and we have even recently encountered this. German far-right leader hails Brexit as model for Germany. Germany's far-right AfD derides EU as failed project. Now, the unstoppable electoral growth of Alternative for Germany has naturally led to its proposals beginning to be taken seriously. And you can see that right now. A group that, according to So, እዚ ኣልተርናቲቭ ፊር ዶይችላንድ ዝብል ወይ ከዓ AfD ዝበሃል ፓርቲ ነቲ ናይ ብሬግዚት ዝገበረ ፓርቲ ከም ሮል ሞዴል ከም ዝወስዶን ኤውሮፓ ሕብረት ድማ ሓደ ዝጠፈሸ ፕሮጀክት ምዃኑ ይነግር ኣሎ ማለት እዩ። ስለዚ እዚ ፓርቲ እዚ ሚድያ ክዓብሶ ዝፍትን ዘሎ እዩ። ኣብ ጀርመን ግን እናሓየለ ዝመፅእ ዘሎ እዩ። ሓደ ካብቲ ኣጀንዳታት ናቱ ድማ ኮይኑ ተሪፉ ካብ ኤውሮፓ ሕብረት ክወፁ ይሓስቡ ኣለዉ። እዚ እንድሕር እቲ ኮይኑ ቴክቶኒክ ወይ ከዓ ዓብ ዓቢ ፅልዋ ክህልዎ ዝኽእል ኩነታት እዩ ክኸውን ይብል ኣለኹን። እቲ ተኽእሎ ግን ኣሎ። እዚ ፓርቲ እዚ እናሓየለ ይመፅእ ኣሎ። ኣብ ላዕሊ ኮረሻ እንተደይቡ እንታይ ክገብር ይኽእል ግን we don't know. To the polls is already the second largest political group in Germany, wants nothing to do with Brussels and the European Union. And yet, this is totally different from what we have seen in Poland or Hungary. Why is that? Because Germany plays in a different league. We are talking about the largest economic, industrial, and financial power in the bloc. The role model, the great reference, and at the same time, the most influential player in the development of the European Union. Without Germany, the community project would simply make no sense. And of course, this has caused us at Visual Politics to ask a few questions. Could Germany really leave the EU? And how seriously do we have to take the proposal of Alternative for Germany? And could this party be in a position to challenge for power soon? Well, we're going to get into all of this and So, Germany, ናይ ጀርመኒ ኣገዳስነት ኣብቲ ሕብረት ኤውሮጳ ካልእ ኣርእስቲ እዩ። You cannot፣ እቲ ኤውሮጳዊ ሕብረት ብዘይ ጀርመኒ ክቕፅል ኣይክእልን እዩ። እንተቐፀለ እውን ትርጉም ክህልዎ ኣይኮነን። More in today's video. Fire up your engines and let's get started. Angela Merkel setting the roadmap for the entire union. And although these days Olaf Scholz, her successor, is far from having the same role, let's not fool ourselves. Germany is still Germany. Just taking a glance at the money is enough to understand the weight and influence that Germany has. So, ኣብዚ ቁፅርታት ጥራይ ተሪኻ ጀርመን እቲ ኮንትሪቢሽን ወይ ከዓ ኣበርክቶ ኣብቲ ናይ ኤውሮጳዊ ሕብረት ተሪኻ፣ ፈረንሳ እታ ድሕሪያ ዘላ ፍርቂ ናይ ጀርመኒ እያ ኮንትሪቢዩት ትገብር፣ ኔዘርላንድስ 4 ቢልዮን። ስለዚ ብዘይ ጀርመኒ ትርጉም የብሉን እቲ ሕብረት ኤውሮጳ ዝበሃል። እዚ ጀርመን ድሕሪ ገዲፋቶ The game is over ማለት እዩ። እቲ ኤውሮፓ ሕብረት ክህሉ ይክእልን እዩ። ጀርመን ከ ትረብሕ ድያ፣ ረቢሓ ድያ ኣብዚ እንተኢልና፣ ኖ፣ ረብሓ የብላን። ረብሓ ናታ እናጎደለ ይመፅእ ኣሎ። እቲ ፕሮጀክት ናይ ኤውሮፓዊ ሕብረት ካብ ግዜ ናብ ግዜ ናብ ሓደጋ ገፁ ስለ ዝኸይድ ዘሎ፣ ህዝቢ ድማ በቲ ውሳነታት ዕጉብ ከም ዘይኮነ፣ እቶም ፖለቲከኛታት ዝዛረብዎን ህዝብን ሓደ ከም ዘይኮነ። In Brussels. Germany is by far the biggest contributor to the European budget. It makes sense. It is one of the richest members and by far the largest economy. By itself, Germany accounts for a quarter of the entire GDP of the European Union. You could say that the European Union is a kind of monopoly game where Germany is the bank. And if the bank leaves, naturally, the game is over. Of course, with this in mind, I think we can all fully understand that an eventual German exit from the EU would be a blow of such a degree that Brussels could never recover. Now, is this really possible? Well, what can I say? At the moment, it does not seem very likely. However, don't tell me that it is not striking that this message is beginning to get through strongly in what, up until now, has been the most pro-European country among the pro-Europeans. In any case, the idea of imagining a Germany divorced from Brussels is far from our idea. So, እቲ ተኽእሎ ሎሚ ወይ ፅባሕ ከጋጥም እዩ ኣይኮነን፣ but there is a possibility። እቲ ተኽእሎ ኣሎ እዩ። ብፍላይ እዚ AfD ዝበሃል ፓርቲ እናሓየለ እንድሕሪ ከይዱ፣ እቲ ናይ ጀርመን ቦታ ኣይግባኣን እዩ እቲ ትረኽቦ ዘላ። እቲ ኣካይዳ ልዕሊ ኩሉ እዚ AfD ኣብ ውሽጡ እንታይ እዩ ናቱ ቅሬታ? ኣሜሪካ ካብ ራሻ፣ እቲ ኣሜሪካ ኣብ መንጎ ራሻን ጀርመንን ፈጢራ ነቲ ቁጠባ ናይ ጀርመን ጌራቶ ዘላ ቂምታ ከም ዘለዎም። እዚ ከዓ እቲ ሓቂ እዩ። ኣሜሪካ ፅቡቅ ጌራ ንጀርመን ነቲ ቁጠባ ረማዕ ከም ዝኽእል ከም ዝብል ከም ዝተላገፀትሉ፣ ንቁጠባ ንጀርመን ድማ ልዕሊ ማንም እዚ ኩነታት ናይ ዩክሬን ከም ዝፀለዋን ከም ዝሃሰያን ይርድኦም ኣሎ። ስለዚ እዚ ናይ ኣሜሪካ፣ ምስ ኣሜሪካ ተኸልኪልካ ምኻድ ኣይድግፎን እዮም። ከምኡ ኢሎም ክዛረቡ ኣብዚ ሚድያ ምስ ናይ ምዕራባውን ናይ ኣሜሪካን ዕብለላ ከቢድ እዩ። ግን እቲ ድሌት ናይቶም AfD members ሓደ ናይቲ ኢሚግሬሽን ዓብይ፣ ኣብ ልዕሊ ስደተኛታት ፍሉይ ርድኢት እዩ ዘለዎም። ኣይኮነን ነዚ ሕጂ ብሕጋዊ መፂኡ ዝርብሽ ዘሎ ዘይኮነ፣ ዜግነት ንዝወሰደ ስደተኛ እውን ክጥርዙ እዮም ዝደልዩ። ስለዚ watch out። ስለዚ ኣብ ጀርመን ዘለኹም እቲ ኩነታት ናበይ ገፁ ክኸይድ ከም ዝኽእል ንመረዳእታ ጥራይ እየ ዝህበኩም ዘለኹ። Let's go back to Saudi Arabia. Golf courses and cruise terminals are rising from the sand. The map is literally being redrawn in real time. Then there are all the new hotels, with their thousands of freshly built rooms. The world's most iconic hospitality companies, Ritz-Carlton, Four Seasons, St. Regis, Fairmont, Marriott, Hilton, Hyatt, and Intercontinental are falling over. So ከም ንሪኦ ዘለና ሳውዲ ኣረቢያ እታ ዝበለፀት ናይ ኢንቨስትመንት ማግኔት ኮይና ኣላ ኣብዚ እዋን እዚ። ኩላቶም እቶም ዓበይቲ ናይ ሆቴል ቼን ኮርፖሬሽንስ፣ ሂልተን ድዩ፣ ማሪየት ድዩ፣ ኢንተርኮንቲነንታል ድዩ፣ ኩላቶም ናብ ስዑድያ ብዙሕ ገንዘብ ኢንቨስት ይገብሩ ከም ዘለውን፣ ስዑድያ ድማ ኣብታ ስግርና ዘላ ሃገር ከም ምዃና መጠን ኤርትራ ፅቡቅ ፖዚሽን ከም ዘለዋ ካብዚ ነገር እዚ፣ ምክንያቱ ኣብ ከባቢኻ ዘሎ ፅልዋ ኣወንታዊ ፅልዋ እዩ ዘለዎ። ኣብ ከባቢኻ ብዙሕ ምዕባለ፣ ርግኣት ዘለዎ፣ ስታቢሊቲ ዘለዎ ዕቤት ናይ ቁጠባ ንዓኻ እውን ብዙሕ እዩ ዘርብሓካ። ስለዚ Saudi Arabia is making really, really huge change and I hope ኤርትራ፣ ፕሬዚደንት ሃገር ኤርትራ እውን ስዑድያ ከይዱ ከሎ ቀደም ዝበሎን ኣብዚ ቀረባ ዝበሎን ክንርኢ ኢና ግዜ ተረኺብና። For themselves to jump into a construction pipeline that's churning faster than anywhere else in the world. Any one of these projects might momentarily pierce the travel industry's fleeting attention span, but together, what's going on in Saudi Arabia simply cannot be ignored. It can be difficult to visualize the vastness of Saudi Arabia's physical transformation. Some of the most notable ongoing So ሓደ ነገር ኣብ ናይ ስዑድያ ክንዛረብ ከለና እቲ ሮያል ፋሚሊ ኣብቲ ሳውዲ ዌልት፣ ናይቲ ሶቨሬኒቲ ፋንድ ዝበሃል ኣሎ፣ ናይቲ ሃገር ፋንድ ዝሃብተመ ገንዘብ ወይ ከዓ ዝበዝሐ ገንዘብ ዘለዎ ፋንድ እዩ። ስለዚ ትሪሊየንስ ኦፍ ዳለርስ ገንዘብ ዘለዎ ቁጠባ ኢና ንዛረብ ዘለና። ነዚ ገንዘብ እዚ ወሲዱ ካብ ነዳዲ ቀፃሊ ዝእቱ ዘሎ እዩ። ሃገሩ ከምቲ ዝድለ ኣይማዕበለትን። ስለዚ ነዚ ሕብረተሰብ ከመዕብሎ ተኮይኑ ማሲቭ ኢንቨስትመንት ክገብር ዓቕሚ ዘለዎን ክገብር ዝኽእልን እዩ። ከም ንሪኦ ዘለና ድማ እዚ ሕጂ ዘሎ ንጉስ ሰፊሕ ዝኾነ ፕሮጀክት ናይ ልምዓት ወይ ከዓ ናይ ዴቨሎፕመንት ወይ ከዓ ነቲ ኢኮኖሚ ትራንስፎርሜሽን ሱር በተኻዊ ለውጢ ንክገብረሉ ዓጢቑ ተበጊሱ ኣሎ። እሱ ጥራይ ግን ኣይኮነ፣ ብዙሓት ናይ ፎሬን ኢንቨስተርስ እውን ኣብ ሃገራት እዮም ኣለዉ። ከም ዝበልኩም ዓበይቲ ሆቴላት ኢንሰንቲቭስ ወይ ከዓ ሓገዛት ወይ ከዓ ዕድላትን ብልጫታትን ተዋሂብዎም ስለ ዘሎ ካብ ኩሉ ዓለም ናብ ስዑድያ ገጾም ፍሎክ ወይ ከዓ ይቀዳደሙ ከም ዘለዉ እዩ ዝንገር። ስለዚ እቲ ናይ ኢንቨስትመንት ኦፖርቹኒቲ ኣብ ከባቢኻ እንተሎ ኮይኑ ይጸልወካ እዩ። And we are just on the other side of the ocean, of the sea፣ ካብቶም ፊት ናቶም ዘለና ስለ ዝኾንና እዚ ኩነታት እዚ ንኤርትራ እውን ረብሓ ክህልዋ ይኽእል እዩ። እዚኣ ከም ሓሳብ ክርእየኩም ይኽእል። ፕሬዚደንት ኢሳያስ ብዛዕባ ጉዳይ ናይ ስዑድያ ኣብ ኢንተርቪው ናቱ ተዛሪብዎ ነይሩ። ስለዚ እቲ ምስ ስዑድያ ዝግበር ዘሎ ኩነታት ንስዑድያ ድማ ኤርትራ ርግእቲ ክትከውን ተገድሶም እያ። ምክንያቱ ኣብ ኤርትራ ርግኣት ተዘየለ ብቀይሕ ባሕሪ ምስቲ ናይ የመን ዘሎ እዚ ኩሉ ኢንቨስትመንት ትርጉም ክህልዎ ኣይኮነን። ስለዚ ስዑድያ ሰላም ንክህሉ ኣብቲ ዞባ ዓብዪ ኢንቨስትመንት ኣለዋ፣ ዓብዪ ኣገዳስነት ኣለዎ ንዓ። እዚ ኩሉ ኢንቨስትመንት ሰላም ኣብ ዘይብሉ መን እዩ ክመፆም? ስለዚ that's going to be also ripple effect ናይቲ እሶም ዝገብርዎ ዘለዉ መክሰብ ኣብቲ ጎደቦ እውን ክህሉ ስለ ዝኽእል እዚ እውን ምግንዛብ የድሊ። Now listen to this conversation now. ንዛረበሉ ንኽእል ኢና፣ ግን ናትና ናይ ወፃኢ ፖሊሲ ገምጋማት እዛ ናይ ፕሬዚደንት ኢሳያስ ኢንተርቪው ትቕልጥፈኩም እንተኮይና ኣብዚ ታሕቲ ሴቲንግ ኣሎ። ኣብ ዝኾነ ዩቱብ ሴቲንጋት ኣለኩም፣ ኣቲኹም ኣብዚኣ 1.25 ድዩ ዋላ ኖርማል ድማ በቲ እታ ሽሙ ግበርዋ። ኣነ ግን ፕሬዚደንት ኢሳያስ ቀስ ኢሉ ስለ ዝዛረብ ምናልባት ግዜ ከይወሰልና ኣብታ ሓፂር ግዜ ብዙሕ ክንሰምዕ ስለ ዝደሊ እስከ በዚኣ ክንገብራ ኢና። ከምዚኣ ጌርኩም ክትገብሩ ክትክእሉ ኣለኩም ኣብ ዩቱብ ክትሰምዑ ከለኹም። ስዑድያ ኣብዚ ጎደቦ ፍሉይ ቦታ ኣለዋ። ምስቲ ቀዲመ ዝጠቐስክዎ ባላንስ ወይ ምውዳን ናይ እቲ ርግኣት ንነፍሲ ወከፍ ሃገር ናቱ ሚዛን ስለ ዝህብ ናይ ስዑድያ ሚዛን ቀሊል ኣይኮነን። ብኩሉ መለክዒታት ናብ ልምዓትን ናብ ወፍርን ናብ ንግድን ጥራይ ዘይኮነ ብምርግጋእ እውን ተጠሚትናዮ ቀሊል ቦታ ኣይኮነን። ስለዚ ምስቲ ጎደቦኣዊ ስትራቴጂና እቲ ምውዳን ክሕግዝ ካብ ዝኽእል ስዑድያ ግቡእ ቦታ ክትሕዝ ከላ ሕጂ ስዑድያ ግቡእ ቦታ ሒዛ ኣላ የላን ኢልና ኣብዚ እዋን እዚ ኣብ ኣከራኻሪ ርእስቲ ንኣቱ፣ ምክንያቱ ንፁር ስለ ዝኾነ ንዓና። ብዝተኻእለና መጠን ግን ነዚ ተራ እዚ ኣወንታዊ ሳዕቤናቱ ኣብቲ ጎደቦ ከም ዝሕይል ንምግባር ኣብ ኤርትራ ወፍሪ ምክያድ ወይ ኣብ ኢትዮጵያ ወፍሪ ምክያድ ወይ ኣብ ካልኦት ሃገራት ወፍሪ ምክያድ ጥራይ ዘይኮነ ስዑድያ ብመጠን ዘለዎ ፀጋታት ኣብ ግምት እንተ ኣቲና ንዛረብ ኣለና ኮይና ዞባዊ ሓይሊ ጥራይ ኣይኮነን፣ ዓለማዊ ተዋሳኢ እዩ። ስለዚ እዚ ተራ እዚ ክነጣጠፍ ክኽእል ኣለዎ። ብግሁድ ብሕብእብእ ንዛረበሉ ወይ ንቐልዓለም ንሰግሮ ዘይኮነ እዚ ተራ እዚ ኣይፀንሕን። ንብዙሓት ረቋሒታት ኣብ ግምት ኣቲኻ መንፍዓትን ስንፍናን ናይ እቲ ንግስነት ኣይኮነን ትሕቶ። እዚ ሕጂ ብዝሓለፈ ውሑዳት ዓመታት ተቐልቀለ ኣከያይዳ ናይ ብሓቂ ተስፋ ዝህብ እዩ ኢልካ ክዝረበሉ ከኣል። ምክንያቱ እቲ ዝፀንሐ ኣከያይዳን እዚ ሕጂ ዝቕልቀል ዘሎ ኣከያይዳን ናይ ብሓቂ ምስ ዲናሚካውነቱ ነቲ ቦታ ኣደልዲሉ ኣብ ዞባ ዓብዪ ኣበርክቶ ክገብር ስለ ዝኽእል ኣብዚ ቀፃሊ ናይ ሓባር መረዳእታ ናይ ሓባር ገምጋማት ክህልውና ምእንቲ ቀፃሊ ርክባት ክነካይድ ፀኒሕና ናይ ብሓቂ ከዓ ፅቡቕ ሃዋህው እናተፈጥረ መፅእ ኣሎ ኢልና ክንዛረብ ንኽእል። እዚ ሕጂ ፅባሕ እንታይ ክርከብ ይኽእል ኣብ ወፍሪ፣ ኣብ ንግዲ፣ ኣብ ዝተፈላለየ ቁጠባዊ ምትሕግጋዛት ዘይኮነ ስዒቡ ዝመፅእ እዩ። ንግዳዊ ዝምድናታት፣ ወፍሪ፣ ቁጠባዊ ምትሕግጋዝ ቅድም ቀዳድም ግን መረዳእታና ኣብ ሓደ ባይታ ክኸውን ኣለዎ፣ ወይ ክቀራረብ ኣለዎ ወይ ክጣበቕ ኣለዎ። ስለዚ ንዓና ኣብዚ እዋን ዝግድሰና እዚ ኣረዳድኣ እዚ ክንፈጥሮ ክንክእል ኣለና። እዚ ኣረዳድኣ እዚ ክንፈጥሮ ከዓ ብዝተፈላለየ ብልሓታት ናይ ኣቀራርባ ንግዝያዊ መክሰብ ንግዝያዊ ረብሓታት ዘይኮነ ንዘላቂ ርግኣት ናይ ዞባ ንብሎ ኣብ ክልተኣውን ኣብ ብዙሓውን ዝምድናታት እቲ ተራ ከብል ክኽእል ኣለዎ። እዚ ሕጂ ኣብዘን ዝሓለፋ ውሑዳት ዓመታት ዝፈጠርናዮ ምርድዳኣት ምስ ኩሉ ዕንቅፋታት ብደገ ዝመፅእ ይኹን ዋላ ካብ ውሽጢ ዝመፅእ ብዙሕ ሰጒምና ኣለና ክበሃል ይከኣል። ምናልባት ኣብ መወዳእታ ናይዚ ወርሒ ዝመፅእ ልኡኽ እውን ኣሎ። ከመይ ጌርና ናይ ብሓቂ እቲ መረዳእታ እናተቀራረበ ከይድ ኣብ ርእሲ ምህላዉ ንዕኡ ተግብር ወይ ተፍዒል ናይቲ ንገብሮ ዘለና ምርዳእ ከዓ ኣህልያ ወይ ሜካኒዝም ክህልዎ ስለ ዘለዎ፣ ሜካኒዝም ከዓ ኣብ ሓደ ህሞት ስለ ዘይፍጠር ቀስ ብቀስ ብቢልዲንግ ብሎክስ ነቲ ዝፍጠር ኣልያት ወይ ሜካኒዝምስ ንዕኡ ነብሎ። እዚ ከዓ መወዳእታ ኣብ ንፁራት ፕሮግራማት ፕሮጀክታት ዝቐንዐ ምትሕብባራት ትገብር። ሕጂ ብገፊሑ ብቁጠባዊ ዓይኒ ክንሪኦ እንድሕር ኮይንና ቁጠባዊ ምትሕግጋዝ፣ ወፍሪ፣ ንግድ እቲ ንዓና ዘገድሰና እቲ ናይ ሓዋሩ ክምዕብል ዘለዎ ዝምድና ስለ ዝኾነ እዚ ሕጂ ንኸዶ ዘለና ናብኡ ዘኽይድ እዩ። ብዝርዝር እቲ ንትልካ ምናልባት ሰዓቱ ምስ ኣኸለ ዝረበሉ ከኣል ኸውን። ኣብኡ ጥራይ ግን ተሓፂሩ ተርፍ ድዩ? ኣብኡ ጥራይ ተሓፂሩ ተርፍ ኣይኮነን። ምክንያቱ So ከም ዝረኣኹሞ ኦልሬዲ እቲ ስትራቴጂክ ፓርትነር ኣብቲ ዓዲ ኣብቲ ዞባ እቲ ዓብዪ ኣገዳስነት ዘለዎ ሃገር ስዑዲ ዓረብ እዩ። ኤርትራ ድማ ዝምድናታታ ኣቐዲመ ኢለኩም ነይረ ምስ ቻይናን ራሽያ እቶም ፓወርፉል ሃገራት ዝበልዎም ፅቡቕ ዝምድና ፕላስ ኣብቲ ሪጅን ድማ ኣገዳሲት ሃገር ስዑዲ ዓረብያ፣ ካልኣይቲ ድማ ግብፂ እያ። both of them in their hands፣ ጽቡቕ ዝኾነ ዝምድና ምሳታቶም። ኣብቲ ዞባ ቀርኒ ኣፍሪቃ ድማ ልዑል ኣገዳስነት ዘለዎ ኣብዚ እዋን እዚ ኬንያ እያ፣ have the same ጽቡቕ ዝምድና። ስለዚ ኣብ ኤውሮጳ ድማ በታ ንሳቶም ክኣትዋ ዝኽእሉ ብጥልያን። ስለዚ this leadership really understands ከመይ ጌርካ ነቲ ጌም ናይ ፖለቲካ ትጻወተሉ። እዚ ተመክሮ ዝበሃል ድማ ከምዚ ኤክስፒሪየንስ ተራ ከም ዘለዎ ኣብዚ ኢኻ ትርኢ። እቶም ውሑዳት ዲፕሎማስያዊ ምንቅስቃሳት ዝገብርወን ኣድማዕቲ ኣብ ዝኾኑ ሕብረት ኣፍሪካ ጫውጫው ቀኒ መዓት መራሕቲ ቀኒዮም። They didn't go because waste of time and waste of resources ኮይኑ ስለ ዝስምዖም ኣብኡ ከይዶም ከሳልጥዎ ዝኽእሉ ኣጀንዳ ስለ ዘይነበሮም። So a very brilliant move ካብቲ መርሕነት ናይ ኤርትራ ትርኢ ማለት እዩ። እዚ ከዓ ምስቲ ዘሎ ኩነታት ከመይ ጌርካ ትውድን፣ ከመይ ጌርካ ምስቲ ኩሉ ፓወር ዘሎ ነቲ ዳይናሚክስ ትፃወተሉ ንርኢ ዘለና። And I hope ካብዚ ተማሂርና ክንከውን። ፕሊስ ላይክ ግበሩ፣ ሰፖርት ግበሩ። ናትኩም ደገፍ ኣገዳሲ እዩ። ገለ ገለ ናይቲ እንግሊሽ ቪድዮታት ድማ ኣብ ድራር ፎር ኣፍሪካ ክገብረልኩም እየ። ናይ ሎሚ ኣብዚ ምስዚኣ መልእኽቲ እዚኣ ክገድፍ። ኣብዚ ዓለምና ብቕልጡፍ ሕምባበ ብቴክኖሎጂ ኣብ ትጓዓዘሉ ዘላ ብኸመይ ክንዕወት ንኽእል ዝብል ሕቶ፣ መጀመርያ እቲ ቴክኖሎጂ ናበይ ገጹ እዩ ዝኸይድ ዘሎ? ኣርቲፊሻል ኢንተሊጀንስ፣ ብሎክቸይን፣ ከምኡውን ሮቦቲክስ። ኣብዚኦም ዓውዲ እዚ ብንእሽተይ ገንዘብ ኢንቨስት ክንገብር ንጀምር። ንሕና ስማርት ከይንኸውን ንኽእል ኢና። ኣብቶም ስማርት ሰባት ዝሰርሕሉ ዘለዉ ኢንቨስት ተጌርና ገንዘብና ግን ምስኣቶም ክንዓቢ ንኽእል። እዚ ሓደ ብሱልን በሊሕን መንገዲ እዩ። ካልኣይ፣ ኣብቲ ዘለናዮ እዋን እንታይ ኣሎ ዝዓቢ ዘሎ ርኢና ንዕኡ ክሕግዘና ዝኽእል መጽሓፍቲ ድዩ ኮርሳት ድዩ ክንወስድ ክንብገስ ኣለና። ቴክኖሎጂ ንኹሉ ብናጻ ብቐሊሉ ከም ትረኽቦን ገይሩካ ስለ ዘሎ ተጠቐመሉ። ሳልሳይ ድማ